سلام زي خبركم تخطاتلتي بين تي في نلو مسوني عيسرا حدار زي تدالو على توزينات زلكم مسئلخو كموترو كيساف فتسامي دباتنا نيخت كتاتولنا عند عدمكو بقدامنا تأرس زينا چاينا امام خلت هاجر مولو بمولو كم اتدقف افليتا قدامي منستر ابي احمد ابه برلين تقاومو اقاطيمو اب تግራይ بالعلي 400 مليون برز تانصه زبناو فابريكا مصاري معشግን ማይ ተመሪቁ ታሪኻዊ ህንጻ ካቴድራል አስመራ መበል 100 ዓመቱ አብዒሉ ጆርጅ ዊሃ አብ ፕሬዝዳንት ተሳዒሩ ካብ ውልቃው ድሌት ጥቕሚ ሃገር ይቅድም ከም ዝበለን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም چاينا امام خلت هاجر مولو بمولو كم تدقف افليتا چاينا نت اسلامن عربن هاجرات اب رياض اب ز كيدو على كلولاو قازان خبكع زغربوت غبار امامه مقام كلت هاجرات مولو بمولو كم تدقف منستر ጉዳያት ወጻይ ዋንግዩ ገሊጹም نسو محبرسب عالمنتي زغاط مسبو حدغا دون ባል እዋናውን ውጽኢታውን ስጉምቲ ክውሰድ አለው ወይሎም ሚኒስትር ጉዳያት ወጻይ ዋንጊሁ አብቲ አብ ቻይና ምስ ሚኒስትራት ጉዳያት ወጻይ እስላምን ዓረብን ሀገራት ዘከር ዘሎ ዘተ ይሁነ ዝቋም ሀገሩ አንጸባሪኦ ዘሎም አብቲ አኺባ ሚኒስትር ጉዳያት ወጻይ ሳዑዲ ዓረብ ዮርዳኖስ ግብጽ ኢንዶኔዥያን ሰመዚ ፍልስጤምን ዝርከቦም ሰመዚ ተረኺቦም አለውም علامات اخيبانه اب قازا زلو غونصي سلامو فتحن من داي سلاموان سبات وحس مغبارن حتو فلسطيماوያን فتحوي ملاش كركب مغبارن كم زخونه منستر ጉዳያት ወጻይ ቻይና حبيروم ቻይና ካመንጎ ተخسيدو ክብል ዝጽዋ ዘሎ ሀገራት ኮይና ዘተخ ጅምርን ሰላም ክምለስን ዝካላ ከምትገብር ገሊጻ ነይራም ሚኒስትር ጉዳያት ወጻይ ዋንጊዩ ኣብ መክፈት ታኺባ ኣብ ዝስምዑ መደረ ኣብ ቃዛ ዘሎ ኩነታትን ምህዳን ኣብ ማእከላይ መብራቅ ሰላም ብቁልጡፍን ምስፋንን ሓቢርና ንስራሕ ኢሉም በተመሳሳለ ዜና በሐማዝ ማሕደር ሚኒስትር ጥዕና ቃዛ ምስ እስራኤል ዝካየድ ዘሎ ኩናት ካብ ዝጅምር ብዝሒ ኣብ ወሽመጥ ዝተቐተሉ ሰባት 13000 ከም ዝበጽሐ ሓቢሩም ከምኡውን ኣብ ሆስፒታል አልሺፋ ዝነበሩ 31 ኣብ ዘይግዚኦም ዝተወልዱ ህፃናት ናብ ሆስፒታል ደቡባዊ ቃዛ كوسدون كلوتهم هتصانات ازيوم حايمم كام زلو وانا دايركتور ودب طنا عالم حبيروم اتوم هتصانات ابدو وقازانا بزركب هوسبيتال الهلال الاميراتي كام زتوسدو زغلصه دكتور تيروس ادحانوم ገብረ ኢየሱስ ህጹጽ ክንክን ይግቦም አሉ ይሉ ቀዳማይ ሚኒስትር ኢትዮጵያ አብይ አህመድ አብ በርሊን ተቃውሞ አጋጢሞ ቀዳማይ ሚኒስትር አብይ አህመድ ዝርከቦም ብርክት ዝበሉ ምርሓት አፍሪካ ኣብ ዋዕላ ጉጅለ እስራኤል ምስ አፍሪካ ስምዕን ምስታፍ ናብ በርሊን አትዮም ቀዳማይ ሚኒስትር አብይ ሎምሶኒ ኣብ ዝጅምር ዋዕላ ንምስታፍ ናብ በርሊን ምስአት ወካቢ ኢትዮጵያውያን ኣብ ጀርመን ዝርከቡ ኢትዮጵያውያን ሓያሉ ተቃውሞ አጋጢሞም ቀዳማይ ሚኒስትር አብይ አህመድ ሓዊሱ ብዙሓት ምርሓት አፍሪካ ዝተሳተፉ ዋዕላ ጉጅለ እስራኤል ምስ አፍሪካ ምትእሰር ሎምሶኒ ኣብ ከተማ በርሊን ከካይዲዮም ኣብቲ በጀርመን ዝተዳለው ዋዕላ በዘይካ ምርሓት አፍሪካ ፕሬዝዳንት ኮሚሽን ኢሮፓ ኡርሱላ ፎን ደር ሌየን ፕሬዝዳንት ፈረንሳይ ኢማኑኤል ማክሮን ቀዳማይ ሚኒስትር ሆላንድ ማርክ ሩትን ክሳተፉ እዮም ውዕል ምስ አፍሪካ ብነሐሰ 2017 ጀርመን ፕሬዝዳንት ጉጅለ እስራኤል ኣብ ዝነበረትሉ እዋን ተጀሚሩም እትዋዕላ ለውጢ ዘምጹ ሀገራት አፍሪካ አህጉራዊ ትካላትን መሻርክትን ኣብ ሓደ ብምጥርናፍ ጉዳያት ልምዓታዊ ምውሃድን ኢንቨስትመንትን ንምዝታይ ዘዓለመን ቀዳማይ ሚኒስትር ኢትዮጵያ አብይ አህመድ ኣብ ተዋዕላ ክሳተፍና በርሊን መስአት መንግስት ጀርመን ኦላፍ ሾልዝ ተቀቢሎም ቀዳማይ ሚኒስትር አብይ አህመድ ናብ በርሊን መስአት ወካቢ ኢትዮጵያውያን ኣብ ጀርመን ዝርከቡ ኢትዮጵያውያን ስልጣን ካረክብ ኢትዮጵያ በሰላም ክትነብር ኢና እንደሊ ውግ አይንደልም ብምባል ተቃውሞም አስሚዖም ኣብ ትግራይ ብልዕሊ 400 ሚሊዮን ብር ዝተሃንጸ ዘበናዊ ፋብሪካ መጻረይን ማዕሸግን ማይ ተመሪቑ ኣብ ክልል ትግራይ ዞባ ምብራቕ ወረዳ ኣጽቢጥ ኣብያ ፈለገ ወይን ብልዕሊ 400 ሚሊዮን ብር ዝተሃንጸ ዘበናዊ ፋብሪካ መጻረይን ማዕሸግን ማዕድን ማይ ረዊና ሎሚ መዓልቲ ተመሪቖም እቲ ፋብሪካ በበዓል ሃፍቲ ቦክረት ጉሃን ክፍለ ማርያም ዝተሃንጸን ክኾን ከሎ ለዓሎት ሓለፍቲ ግዚያዊ ምሕዳር ክልል ትግራይን ዕዱማት ኣጋይሽና ኣብ ዝተረኸብሉ ከም ዝተመረቐ ተገሊጾም እቲ ፋብሪካ ዝዓነወ ኢኮኖሚ ትግራይ ኣብ ምንቕቃሕ ዕድል ስራሕ ኣብ ምፍጣርን እጃም ከም ዘለዎ ተሓቢሩ
እቶም በዓል ሃፍቲ ምስ ሕብረተሰብ እቲ ከባቢ ብምትሕብባር ካብ ኣጽቢጽ ብዓይና ኦሱት ዝውሰድ 15 ኪሎ ሜትር ዝሽፍን ኣኻውሕ ጨዲዱ ዝሓልፍ ናብ ዓፋር ኩምባ ዘሳግር መገዲ ጸጸር እውን ኣብ ምህናጽ ከም ዝርከቡ ተገሊጹ። ኣብ ግዜያዊ ምሕዳር ክልል ትግራይ ሓላፊ ካቢኔ ሴክሬታሪ እግሪ ምትካልን ዳግመ ሕውየትን ትግራይ ብርጋዴር ጀነራል ተኽላይ ኣሸብር ኣብ ዝመሓላለፎ መልእኽቲ እቲ ፋብሪካ ብሰንኪ ዘጋጠመ ኩናት ዘዓነው ቁጠባ ትግራይ ዳግም ንምህናጽ ኣበርቲዕና ክንሰርሕ ኣለና ኢሎም። ብተመሳሳሊ ዜና ኣብ 10ይ ዙር ኣኼባ ሓበራዊ ኮሚቴ ቴክኒክ ሚኒስትር ምክልኻል ኢትዮጵያ ጅቡቲ ተጀሚሩ። ኣብ ጅቡቲ እናተኻየደ ኣብ ዝርከብ ኣኼባ ብወገን ኢትዮጵያ ብብርጋዴር ጀነራል ተሾመ ኣናጋው ዝተመርሐ ልኡኽ እናተሳተፈ ከም ዝኾነ ተገሊጹ። ብርጋዴር ጀነራል ተሾመ ኣናጋው ጎኒ እቲ ኣኼባ ምስ ጅቡቲ መዘኑ ብርጋዴር ጀነራል ጣሂር ዓሊ ማሕሙድ ኣብ ጉዳያት ጸጥታ ዘትዮም። እቲ ኣኼባ ጽባሕ ከም ዝዛዘም ካብ ኤምባሲ ኢትዮጵያ ኣብ ጅቡቲ ዝወፀ ሓበሬታ የረድእ። ታሪኻዊ ህንፃ ካቴድራል ኣስመራ መበል 100 ዓመቱ ኣብዒሉ። ኣብ 1923 ተሃኒጹ ኣገልግሎት ዝጀመረ ታሪኻዊ ህንፃ ካቴድራል ኣስመራ መበል 100 ዓመቱ ትማል ሰንበት ኣሽሓት ኣመንቲ መራሕቲ ሃይማኖትን ሰብ መዝን ኣብ ዝተረኸብሉ ተባዒሉ። እቲ ኣብ እዋን መግዛእቲ ጣልያን ዘታንጽን ሓደ ካብ ምልክታት እታ ከተማ እንተገይሩ ዝውሰድን ካቴድራል ኣስመራ መበል 100 ዓመት ጽምብል ኣብ ዝተባዓለሉ ኣምባሳደር ጣልያን ኣብ ኤርትራ ማርኮ ማንቺኒውን ተሳቲፉ ነይሩ። ኣብቲ ጽምብል ጳጳሳት ካቶሊካዊት ቤተክርስቲያን ኤርትራ ካብ ከረን ካብ ኣስመራ ካብ ሰገነይቲ ከምኡን ወኪል ናይ ቫቲካን ከም ዝተሳተፋ ክፍለጥ ተኻኢሉ። ኣስመራ ቀንዲ ትልለየሉ ቅዲ ህንጻታት ናይ ኣርቴዴኮ ኮይኑ ከም ምርኣዩ ከተማ ኣስመራ ሓንቲ ካብ ዓለም ለኻዊ ውርሻ ተባሂላ ኣብ መዝገብ ዩኔስኮ ክትመዝገብ ክኢላ እያ። ካቴድራል ከዓ ሓደ ካብ ቀንዲ ዓንድታት ምልክታት እቲ ኣስመራ ትምክሓሉ ቅድታት ናይ ኣርቴዴካ እዩ። ብዛዕባ ታሪክ ካቶሊካዊት ቤተክርስቲያን ኤርትራ ዝተጻሕፉ መጽሓፍትን መጽሔታትን ምስ እንርኢ እቲ ሚስዮን ምስ ደቀባት ኤርትራ ዝመስረቶም ምትእስሳራት ዝተኣታትዎም መንፈሳውን ዓላማውን ምዕባለታት በሓልዮት ቤተክርስቲያን ዝፈረዩ ምሁራት ካህናትን ደናግልን ኣብ ትምህርትን ሕክምናን ክንክን ቆልዑን ረድኤት ዘኽታማትን ዘበርከቱ ትውፊት ክርአ ይከኣል። ዛንታ ካቴድራልን ታሪኽን ውዕሎን ቤተክርስቲያን ካቶሊክን ኣብቲ ኣባ ሃብተ ማርያም ዓድ ዑመር ዘቕረቦ ጸብጻብ ሰፊሩ ይርከብ። ደቂ ኣስመራ ከዓ ንካቴድራል ካብ ኣቡነ ካራራ ዝተቐበልዋ ህያብ ገይሮም እዮም ዝርእይዋ። ኣቡነ ካራራ ኣብ መወዳእታ ሃዋርያዊ ኣገልግሎቶም ፈጽሙ ዓብይ ናይ ሓዋሩ ዝተርፍ ዝኽሪ ምህናጽ ካቴድራል ኣስመራ እዩ ይብሉ ኣባ ሃብተ ማርያም። ሓወልቲ እምነትን ስነ ጥበብን ኣብ ምድሪ ኣፍሪካ ኢሎም ከዓ ሰመይዋ። ኣቡነ ካራራ ኣብ ቤርጋም ኢጣልያ ብ14 መጋቢት 1871 ዝተወልዱ ኣብ 16 ዕድሜኦም ኣብ ማሕበር ካፑቺን ኣትዮም ልብሰ ምንኩስና ዝለበሱ ትኩርን ፍሉይ ናይ ምሕደራ ክእለትን ዝነበሮም ሰብ እዮም ነይሮም። ኣብ 23 ዕድሜኦም ድማ ማዕረግ ክህነት ተቐቢሎም። ኣቡነ ካራራ ካብ ሊቃነ ጳጳስ ሚላኖ ናይ ኣቡነ ማዕረግ ተቐቢሎም ምስ ርእሰ ሊቃነ ጳጳሳት ፒዮስ 10 ከምኡውን ምስ ንጉስ ቪቶሪዮ ኢማኑኤል ሳልሳይ ድሕሪ ምርኻቦም ብ19 መጋቢት 1911 ምስ 10 ርእሶም ንኤርትራ ተበጊሶም። ንካቴድራል ዝሰኣላ መሃንዲስ ስካቬቺኒ ዝሃነጻ ድማ ኢንጂነር ማሪዮ ማሲቲ ይበሃሉ። ናይ ጉልበት ስራሕ ኣብ መንዳቕ ዝተዋፈሩ ክእለቶም ዝተመስከረሎም ኣሳሰይቲ ኣሕዋት ካፑቺን ሓወህ በርናንዲኖ ዳ ዴሲዮ ሓው ሲሮዳ ብረምቢላ ሓው ካርሎ ኢንዘጎ ሓው ጀሮሎማ ዳሎ ኮሊፓዶ ይበሃሉ። እዞም ኣሕዋት እዚኣቶም እዮም ኣብ ሙሉእ ሃዋርያ ህንየት መንበረ ጵጵስና ስራሕ ኣብ ዝተወጠነሉ ቦታ እናኸሉ ናይ ህንፃ ኣገልግሎቶም ዘወፍዩ ዝነበሩ ቅዱሳን ውፍያትን ኣሕዋት ነበሩ ይብል ጽሑፍ ኣባ ሃብተ ማርያም ዓድ ዑመር። ኣቡነ ካራራን ካቴድራል ካህንጹ ብዙሕ ላዕልን ታሕትን ኢሎም እዮም። ኣብ ዓዲ ጣልያን ሓገዝ ብምሕታት ካብ ርእሰ ሊቃነ ጳጳሳት ቤኔዲክት መበል 15 ካብ ርእሰ ሊቃነ ጳጳሳት ፒዮስ መበል 11 ከምኡን ካብ ንጉስ ኢጣልያ ቪቶሪዮ ኢማኑኤል ሳልሳይ ሓገዝ ረኺቦም እዮም። ኣውራ ግን ካብታ ዝተወለዱላ ዓዶም ኣልቢኖ ኣብ ከባቢ በርጋሞ ሚላኖ ብዘካየዶ ጎስጓስ እዮም ዝበዝሐ ሓገዝ ዝረኸቡ። ካቴድራል ብ14 ጥቅምቲ 1923 ካቴድራል ቅድስት ማርያም ሮዛሪዮም ተባሂላ ብዓቢ ዓጀባ ተመረቐት። ኣቡነ ካራራ ንኤርትራ ካብ ዝመጽሉ እዋን ኣብ ውሽጢ 16 ዓመታት 26 ኣብያተ ክርስቲያን ኣስሪሖም። ብቐንዱ ኻታ ዓባይን ተወዳዳሪ ዘይብላ ኣብ 1923 ዝተዛዘመት ካቴድራል ኣስመራ ሓንቲ ካብን እያ።
ካቴድራል አስመራ እትርከቡ ሓያል ክፋል አስመራ በትምህርቲ ስነ ፍልጠትን ባህልን ውድብ ሕብራት ሃገራትን ዩኔስኮ አፍልጦ ተዋሂብዎ ውርሻ ማሕበረሰብ ዓለም ተሰይሙ እዩ። ጆርጅ ዌሃ ኣብ ፕሬዝደንታዊ ምርጫ ብምስዓሩ ካብ ውልቃዊ ድሌት ጥቕሚ ሃገር ይቕድም ኢሉ። ኣብ 1995 ዝበለጸ ተጻዋታይ ኩዕሶ እግሪ ዓለም ተባሂሉ ወርቃዊ ኩዕሶ ባላንዶር ዝተሸለመ ላይበራዊ ጆርጅ ዌሃ ኣብ ፕሬዝደንታዊ ምርጫ ተሳዒሩ። ጆርጅ ዌሃ ካብ ኩዕሶ እግሪ ድሕሪ ምስንባቱ ኣብ ፖለቲካ ላይበርያ ክነጥፍ ድሕሪ ምጽናሕ ኣብ 2018 ፕሬዝደንት ሃገሩ ኮይኑ ተመሪጹ ን5 ዓመት ከገልግል ድሕሪ ምጽናሕ ንኻልኣይ እብሪ ኣብ ዝተወዳደረሉ እዩ ብመናቕንቱ ጆሴፍ ባካይ ተሳዒሩ ዘሎ። ጆርጅ ዌሃ 51 ብ49 ሚእታዊት ድምፂ ብጸቢብ ተሰዓሪ ድሕሪ ምዃኑ ኣብ ክንዲ ምጭቕጫቕ ተሰዓርነቱ ብምእማን ካብ ውልቃዊ ድሌት ጥቕሚ ሃገር ይቕድም ብምባል ንመቐናቕንቱ ናይ እንኳ ሓጎሰካ መልእኽቲ ሰዲድሉ። ጆርጅ ዌሃ ፕሬዝደንት ኮይኑ ኣብ ዝመርሓሉ ኣብ ትምህርቲ ብሉፅ ውፅኢት እኳ እንተመዝገበ ኣብ ምሕዋይን ምዕባይን ቁጠባ ሃገር ግን ዓናዊ ፖሊሲ ብምህናፁ ካብ ህዝቢ ተፃቦታት ክገጥሞ ፀኒሑ እዩ። ጆርጅ ዌሃ ተፃዋታይ ኩዕሶ እግሪ ኣብ ዝነበረሉ ምስ ዓበይቲ ክለባት ከም ኤሲ ሚላን፣ ቼልሲ፣ ፓሪስን ካልኦትን ከምኡውን ምስ ሃገራዊት ጋንታ ብምፅዋት ህቡብነት ዘጥረየ ፖለቲከኛ ዝተቐየረ ስፖርተኛ እዩ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝፅናሕኩም ብልቢ ነመስግን በብዘለኹሞ ሰላም